መርሓባ ኣሕዋተይ፣ ከመይ ኣለኹም? ደሓን ዶ? ሎሚ ከዓኒ ብዛዕባ ኣውስቢልዱንግ፣ ኣቲ ሞያ ማለት እዩ። ቅድሚ ሕጂ ኣምፅኤልኩም ነይረ፣ ሰለስተ ቪድዮ ድየን ገለ፣ ናይ ሓንቲ ኣውስቢልዱንግ እያ ነይራ። ሕጂ ግን ምናልባት እዚ ከዓኒ ነቲኦም መሊሱ ናይ ቴክኒክ እዩ፣ ግን ብሉፅ ስለ ዝረኸብክዎ ከምፃልኩም ይደሊ ማለት እዩ። ድማ ገሊኹም ከዓ፣ ሰላም ኣሕዋተይ፣ ገሊኹም ከዓኒ ያ ይኸፍሉልካ ድዮም ገለ ኢልኩም መሊስኩም ሓቲትኩምኒ። ሕጂ ሓንቲ ፅብቕቲ ዌብሳይት ረኺበ ኣለኹ። እሳ ከዓ ክልጥፋ እየ ኣብ እቲ ዲስክሪፕሽን ቦክስ። እቲ ዲስክሪፕሽን ቦክስ ከማን እቲ ካልእ ሊንክ ከማን ኣብኡ ለጢፈ ኣለኹ ኩሉ። And ሕጂ ሓንሳብ መን ኢኻ ሽሙ ረሲዐዮ። ሻደ ከይዱ ድዩ? ሓንሳብ፣ ቫድማ? ሓንሳብ ኣፈወርቂ ረሲዐዮ ሽሙ። ኣብዚ ክሪኦ ፀኒሐ። ኦኬ። ኦኬ፣ ሶሪ። ቫድማ፣ ይቕሬታ፣ ሶሪ፣ ሶሪ። ሕጂ ኦሪየንቴሽን ኮርስ እዮም ዝህቡኻ ቅድም፣ እዚ ናይ ጀርመን እንድዩ፣ ግን ብጠቕላላ ኣብ ካልእ ዓዲ ከማን ክትሓቱ ትኽእሉ ኢኹም። እንታይ ድዩ መሲልኩም ኣሕዋተይ? ኣብዚ እዋን እዚ ሓድሽ ኤራ እዩ ዝጅምር ዘሎ ኣብ ኩሉ። ከመይ እንድሕር ኢልኩም፣ እሞ ዲጂታላይዝድ እንዳመፀ እዩ ዝኸይድ ዘሎ ዝኾነ ስራሕ። እቲ ናይ ቀደም ሞያ ከማን ስኒ ከም ቀደሙ ይተርፍን እዩ፣ ወይ ሓደሽቲ ሞያታት ክመፅእ እዩ ኣብ ዝኾነ ናይ ስራሕ ዓለም ማለት እዩ። ስለዚ ስኒ ሓድሽ ዕድል እዩ፣ ሓድሽ ቻሌንጅ ከ ኣሎ። ብዙሕ ስራሕ ከዓኒ ሕጂ ብሰብ ዝስራሕ ዘሎ ኣይ ጠጠው ክብል እዩ። ስለዚ ብኸምኡ ብዙሓት መንእሰያት ኣብ ውሱን ስራሓት ኣድልዎም ኣሎ። ናይ ዲጂታል ያ ኤራ ዝያዳ ዲጂታላይዝ ዝያዳ እንዳኾነ ስለ ዝመፅእ ዘሎ፣ ብሓፂሩ ክረዳእኩም ክፍትን እየ። ግን ብዝከኣል መጠን እቲኣ ዌብሳይት ፈትሽዋ ኢኹም። ብእንግሊዝ እያ እቲኣ ዌብሳይት። ሓቂ ሓይሽ፣ ክስታይ ብናይ ጀርመን ክረኽቦ ይከኣልኩን፣ ግን ምናልባት ብናይ ጀርመን ከዓኒ ኣለኩም ድዩ ትብልዎም፣ ጀርመን ዝያዳ ጥራይ እንድሕር ትዛረቡ ኮይንኩም ኮንታክት ክትገብርዎም ትኽእሉ ኢኹም። ክነግረኩም ክፍትን እየ ብሓፂሩ እንታይ እንታይ ከም ዝኾነ። እቲ ፕሮግራም ዝኾነ ተቐማጢ ጀርመን፣ ዝኾነ ተቐማጢ ጀርመን ጥራይ ይኹን ወይ ድማኒ ስራሕ ዘይብሉ ወይ ስራሕ ዘለዎ፣ ግን ብዝያዳ እቲኦም ስራሕ ዘይብሎም እዮም ከምዚ ዝርዳኣኒ ቀዳምነት ዘለዎም። ብርከ መታን ስራሕ ክረኽቡ፣ ግን ስራሕ እንድሕር ኣለካ ከማን ውሕስና እንድሕር ዘይብሉ እቲ ስራሕኻ ኣብዚኦም ደላላት ትሰርሕ እንድሕር ኮንካ ከማን ክትፍትን ትኽእል ኢኻ። እንታይ እንታይ እዩ ዘድልየካ ብደንቢ ኣይተፀሓፈን ኣሎ። ብዚ ኣብቲ መጀመርያ ክትሓቶም ኣለካ። ኣፕላይ ትገብር፣ ሽዑኡ 4 ሰሙን ክስታይ ኦንላይን ኦሪየንቴሽን ይህቡኻ። ኩሉ ብነፃ እዩ፣ መንግስቲ እያ ትኸፍሎ ኩሉ። ኦሪየንቴሽን ይህቡኻ። ድሕሪ እቲአን 4 ሰሙን ሽዑኡ ብዝያዳ ናበየናይ ሸነኽ ኢኻ ክትከይድ ትደሊ ማለት ስኒ ኣብቲ ቴክኖሎጂ ወርልድ፣ ዲጂታል ወርልድ ማለት ስኒ ኣይቲ ቬልት ይበሃል። ያ ኣብኡ በብዓይነቱ ደረጃታት እዩ ዘሎ፣ በብዓይነቱ ሞያ ስለ ዘሎ እሳቶም ሽዑኡ ብዝያዳ ከማኽሩኻ ይኽእሉ። እቲአን 4 ሰሙን ያ ኦንላይን and ኦፍላይን ከምቲ ዝተረዳኣኒ፣ ከምቲ ዘንበብክዎ ጥራይ፣ ግን ብዝያዳ ከዓ ንስኻትኩም ተንብብዎ ማለት እዩ። እዚ ሕጂ ንመን ኣገዳሲ ይብል መሲልኩም? ኣነ ብሕልፊ ምሽ ኣለዉ ሰባት ከምዚ ናይ ኢንተርኔት ድዩ ናይ ዝኾነ ቴክኒክ ዝያዳ ተገዳስነት ዘለዎም ወይ ባዕሎም ከማን ብዙሕ ነገር ዝፍትኑ፣ ከምኡ ተገዳስነት ዘለዎ ወይ ድማ ካልእ ትመሃር እንድሕር ኣለኻ ኣብዚ እዋን እዚ፣ ግን እቲ ትምህርትኻ እሱ እንድሕር ዘይኮነ እቲ ደስ ዝብለካ፣ ወይ ድማኒ ያ ወላ ሓደ ትምህርቲ ኣይወዳእኻን፣ መብዛሕትኡ እቲ ደስ ዝብለካ ከዓ ነዊሕ ኣይኮነን፣ ዓመት ገለ ጥራይ ዝውዳኣልካ። ድሕሪ 4 ሰሙን ሽዑ ናበየናይ ሸነኽ ከም ትኸይድ ክስታይ ይገብሩኻ፣ ይነግሩኻ ማለት እዩ። ሽዑ እስኻ መሪፅካ እዚኣን እዚኣን ሞያ እየ ዝደሊ ኢልካ፣ ዓመት ሙሉእ ይምህሩኻ በቲኣ ሞያ። ስለዚ ስኒ ኖርማል 3 ዓመት ገለ እንድዩ መብዛሕትኡ ሞያ፣ ብኸምኡ ከዓ ዝያዳ ኢንትረስቲንግ ረኺበዮ። ከምቲ ዝርድኣኒ ከዓ ብሉፅ እዩ፣ ግን ክንደይ ከም ዝኽፈል ገለ ኣብቲ ሓደ ቅድሚ ሕጂ ናይቲ ሓንቲ ሞያ ዘምፃኹልኩም ኣብኡ ርኡይ ነይሩ ክንደይ ከም ማለት ክረኽቦ ክኢለ። ኣብዚ ግን በብዓይነቱ ስለ ዝኾነ በብሓደ ከዓ ቼክ ኣይገበርኩን። ግን ብዝያዳ ስኻትኩም፣ ዳታ ኣናሊቲክስ ዝበሃል ኣሎ ሓደ፣ ሓንቲ ዌብ ዲቨሎፕመንት ቤሲክስ ዝብል ኣሎ፣ and cyber security IT። እዚ ሴኩሪቲ ማለት እዩ ከመይ ጌርካ ኢኻ ሴፍቲ፣ ያ፣ እዚ ውሕስና ዘለዎ IT ስትራክቸር ትሰርሕ ማለት እዩ ከምቲ ዝርድኣኒ። ሽዑ ድሕሪ ዓመት ናብዚኦም ዓበይቲ ትካላት ከም በዓል ማይክሮሶፍት፣ ሜታ፣ ሜታ ትፈልጥዋ ኢኹም። ሕጂ ናይ ፌስቡክ እያ ትበሃል ነይራ ቀደም፣ ሕጂ ሜታ ትበሃል ኣላ። እዚ ቅድሚ 2 ዓመት ድዮም ገለ ሽሞም ቀይሮም። ኢቤይ፣ ጉግል፣ ኣማዞን፣ ቴስላ፣ ኣብ ከምኦም ዓይነት ካምፕኒ ኢኻ ትሰርሕ ማለት እዩ። እሱ እንድሕር ወዲኻዮ ሓቂ ሓይሽ እዚኣ ቪድዮ እዚኣ ካብዚ ንላዕሊ ኣይንወሓን እንዴ። ብዝያዳ እቲ ኣብ ዌብሳይት ፈትሽዋ ኢኹም ተገዳስነት ዘለኩም። ግን ኣነ ከምዚ ዝርድኣኒ፣ እዚ ስኒ ነቲኦም ኣብዚ ዝዓበዩ ከማን ጠቓሚ ይብሎ። እንድሕር ሰባት ኣለውኹም ጥቓኹም ኣብ ጀርመን ዝዓበዩ ከማን ንዕኦም ከማን ጽቡቕ ይብሎ። ብዙሕ ግዜ እንታይ ኣሎ ጸገም ናትና መሲልኩም ኣነ ዘስተባሃልኩሉ ኣብ ምሳይ ዝዓበዩ ከማን፣ ብዙሕ ግዜ ትምህርቲ ምስ ወዳእና 10ይ ክፍሊ ዲና 13 ክፍሊ ዲና ከከም ናትካ ትብዓት እንድዩ ወይ ከከም ዝወዳእኻዮ ብሓፂሩ ከከም መንፋዕትኻ እንድዩ፣ ኣቢትዎ ዲኻ ትገብር፣ ሪያል ሹል ኣብሽሉስ ዲኻ ትገብር። ድሕሪኡ ብዙሕ ግዜ ኣባና እንታይ እቲ ጸገም እንታይ ክንገብር ከም ንደሊ ኣይንፈልጥን ኢና ብዙሕ ግዜ። ፐርከ ማለት ስኒ ኣብቲ ገዛኻ ዘማኽረካ የለን። ስለዚ ብዙሕ ግዜ ኣባና እንታይ ኣሎ፣ ዝኾነ ኣውስቢልዱንግ ንጅምር ወይ ዩኒቨርሲቲ ንጅምር፣ ግን ምሳና ዘይከይድ ወይ ዘይንፈትዎ ሽዑ ነቋርፆ። እዚ ኸማን ስኒ ኣብ ሓደሽቲ ጥራይ ኣይኮነን፣ ኣብቲኦም ናይ ቀደም ኣብዚ ዝዓበዩ ኸማን ብብዝሒ እዩ ዝረኣይ። ድማ እዚ ጀመርካዮ ከዓ ዘይምውዳእ ኣሎ፣ ሽዑ ሞራልካ ከዓ ኣይትንከፍ፣ ሓድሽ ክትጅምር ከዓ ሞራል የብልካን። ስለዚ እዚኣ ግን ሓፃር ስለ ዝኾነት ንኸምኦም ሰባት እንድሕር እቲ ዝጀመርዎ ዘይወድእዎ ወይ ደስ ዘይበሎም ወይ ዘይተዓወቱ እንድሕር ኢንትረስት ናይ ቴክኒክ እንድሕር ኣለዎም፣ ኣዞ ዲጂታል እንታይ እያ ትብል? Go master school and orientation course navigating your digital future። እዚ ከዓ እንታይ ማለት እዩ? ኣብ ዲጂታል ዓለም ከም ትሰርሕ ማለት እዩ። ስለዚ ስኒ እዚ ኣብ ጥቓኹም እንድሕር ኣብዚ ዝዓበዩ ሰባት ኣለዉ ኸማን ንዕኦም ከማን ክትሰድሎም ትኽእሉ ኢኹም። ንዓኹም እንድሕር ዘይጠቐመትኩም እዚኣ ቪድዮ ነቲኦም ካልኦት ኣብዚ ዝዓበዩ ኸማን ክትጠቕሞም ትኽእል እያ። ብዝያዳ ከዓ ነቲ ቋንቋ ዝኽእልዎ ግን እቲ ትምህርቲ ዝጀምርዎ ዘይወድእዎ ወይ ደስ ዘይበሎም፣ ደስ ከማን ዘይበሎም ከዓኒ ምሽ ኣለኩም። ስለዚ እዚኢታት ክጠቕመኩም ተስፋ ይገብር። And ናይቲኤን ካልኦት ከማን ኣብቲ ሊንክ ለጢፈየን ኣለኹ። ብኣምሆይ ኣብ ሰለስተ ቪድዮ እንድየ ሰሪሐ ናይ ከምኡ ጥራይ። ኣብኡ ሕጂ ደስ ዝበለኒ ከዓ ስለምንታይ እሱ ከዓ ብዝያዳ ነጊረኩም። እቲ ሰብ ዝረኣኽዎ ከምኡ ዝወድአ እቲ ጀርመን ናቱስኒ ብሉፅ ኣይነበረን። ብኸምኡ እየ ከዓ ንዓኹም ዶ ይኸውን ኢለ። ያ፣ 8 ወርሒ እያ ከዓ እሳ ነይራ። ብጣዕሚ ፅቡቅ ደሞዝ እዮም ዝኸፍሉ። ያ፣ ሞያ፣ እዚ ማለት ሞያ እዩ ድማ ውሕስና ዘለዎ እዩ። ኣብዚ ዓዲ እንድሕር ዘይሰራሕካሉ ኣብ ካልእ ዓዲ ከማን ክትሰርሓሉ ትኽእል ኢኻ ማለት እዩ። ስለዚ እዚ ከምዚ ኢታትስኒ ኣገዳሲ እዩ። ብሕልፊ እቲኦም ቋንቋ ትኽእሉ፣ እቲኦም ጭራሽ ቋንቋ ዘይትኽእሉ እኳ ከቢድ እዩ። ግን ሓቂ ሓይሽ ከም ሞራል ከማን ስኒ ከምኡ ኢታት ከም ዘሎ እንድሕር ፈሊጥካ ከማን ምናልባት ከዓ ዝያዳ ሞቲቬትድ ትኸውን፣ ነቲ ቋንቋ ትግደሰሉ፣ ክትፍትሾ ወይ ክትመሃሮ። ኣነ ናይ ጀርመን ጥራይ እንዲ ከምፅእ ይኽእል፣ ግን ርግፀኛ እየ ኣብ ካልእ ዓድታት ከማን ከምዚ ከም ዘሎ፣ ፕርከ እቲ ኤራ ናይ ስራሕ ዓለም ስኒ ሓድሽ ኤራ እዩ ዝጅምር ዘሎ ሕጂ ከዓ። ስለዚ ኣገዳሲ እዩ ካብቲ፣ ማለት ስኒ ካብቲ ናይ ፋብሪካ ስራሕ ጥራይ ከም ገለ ጌርካስ ክትወፅእ ክትፍትን ኣለካ። ማለት ስኒ ካልእ መገዲ ክትደሊ ኣለካ። እንድሕር ከምዚ ማለት ስኒ እዚ ናይ ፋብሪካ ሕጂ ብዙሕ ካብኡ ከማን ስኒ ብሮቦርታ ድዮም ብገለ ድዮም ክሰርሕዎ እዮም። ተረዲኹምኒ? እዚ ኣርቲፊሻል ኢንቴሊጀንስ ኒ እንዳበርትዐ እዩ ዝመፅእ ዘሎ። ስለዚ ስኒ ካብ ብሕጂ ኣለና ግዜ፣ ግዜ የለን ማለት ኣይኮን፣ ግን ቀስ ኢልኩም ስኒ ብዝከኣል መጠን ሶቪዞ እቲ ቋንቋ የድልየኩም እዩ። ቋንቋ ዝኾነ ቋንቋ ከዓ ሃብቲ እዩ። ግን ብዘይ ብኡ ከዓ ሓድሽ ሞያ ናይ ኣብዚ ዲጂታል ኤራ እንድሕር ኣብ ዲጂታል ወርልድ እንድሕር ሒዝካ ንዓኻ ስኒ ውሕስና ኣለካ። ድማ ከዓኒ ክሳብ ክንደይ ኢኻ ኸኒ፣ ክሳብ መዓስ ኢኻ ኸ ኣብ ፋብሪካ ትሰርሕ? እሱ እዩ እቲ ኩሉ ግዜ ትሕቶ። ክትክእሎ ዲኻ ማለት ስኒ ንሕቆኻ ድዩ፣ ንጥዕናኻ ድዩ፣ እቲ ለይትን መዓልትን ሽፍት፣ ኣዞ እዚ በብዓይነቱ ሽፍት ስራሕ ማለት እዩ። ሽፍት ይበሃል ብጀርመን። ስለዚ ኣነ እንታይ ይብለኩም፣ ኣብ ከምዚ ኢታት ብዙሓት ዘማኽሩ ኣለዉ። እዚ ኢታት ሕጂ ዘምጻልኩም ዘለኹ ኣነ ያ እቲ ዝረኸብኩ እንደ ዘምጻልኩም፣ ግን ሽሕን ሚእትን ኣሎ። ዘማኽሩ ትካላት እኹል ኣለዉ። ኣብኡ ክትማኸሩ ክትፍትኑ ኣለኩም። ግን ቀንዲ ቋንቋ ክትክእል ኣለካ። እንድሕር ቋንቋ ጨሪሽካ ዘይትኽእል ኮይንካ ንዕኦም ከማን ከቢድ እዩ። ግን ቅድሚ ናብኡ ምኻድካ ከዓኒ እስኻ ባዕልኻ ሰርች ክትገብር ኣለካ። እስኻ እንድሕር ሳክት ከድካዮም እሳቶም ብዙሕ ግዜ ኣይህቡኻን እዮም። And also ንባዕሎም ከማን ኩሉ እቲ ያ እቲኦም መንግስቲ ፕሮግራም ዘለዎም ስኒ ኩሉ ባዕሎም ይፈልጥዎ ማለት ከ ኣይኮነን። እዚኣ ድማ ኣየናይ ትምህርቲ ምሳኻ ከም ዝኸይድ ስኒ እስኻ ጥራይካ ክትፈልጦ ትኽእል። በርከ ሕጂ ከማን ሎም መዓልቲ ኣብቲ ኮመንት እንታይ ሓቲጋትለይ ሓንቲ ሓፍትና ናይ ኣዋልድ ከ እንታይ ኣሎ? ኣጋጣሚ ኣነ ናይዚ ቴክኒክ እየ ዝረኺበ ዘለኹ። ናይ ኣዋልድ ከ ኣርግፀኒ እየ ከምኡ ኢታት በብዓይነቱ ኣሎ። ግን እንታይ እዩ ማለት እቲ ኣጓል ወይ ወዲ ስኒ እንታይ ኢኹም ትኽእሉ? እቲ ታለንት እንታይ እዩ? እቲ ተውህቦ ናትካ እንታይ እዩ? እቲ ብርታዕ፣ እቲ ሓይሊ ናትካ እንታይ እዩ? እዚታት ክፈልጦ ይክእል እየ። ማተማቲክስ ዲኻ ዝያዳ ትፈቱ? ወይ ኣብ ላቦር ዲኻ ትሰርሕ? ኣብ ናይ ላቦር ከማ ፋርማ ኢንዳስትሪ ከማን ፅቡቅ እዮም ዝኸፍሉ። ፅቡቅ እቲ ግን 3 ዓመት ገለ እዩ ከምቲ ኣነ ዝፈልጦ። ግን ጎደሎ ከማን ክህልው ይኽእል እዩ። በርከ ሕጂ እንታይ ድዮም ክገብሩ ዝፍትኑ ከማን ኣብ ብዙሕ ቦታ እቲ ኣውስቢልዱንግ ክሕፅርዎ ይፍትኑ ኣለዉ። በርከ ብዙሕ ግዜ እንታይ ኣሎ መሲልኩም እቲ ፀገም ኣብዚ ኢንዳስትሪ፣ ኣብ ብዙሕ ኢንዳስትሪ ሕጂ ሰብ ጎዲልዎም ኣሎ። ስለዚ ብቐልጢፎም ነቲ ሰብ ሕጂ ዓመታት ክሕዝዎ ኣይደልን እዮም። እቲ ብዙሓት ካብቲኦም ናይ ቀደም ሰባት ናብ ጥሮታ ክኣትዉ እዮም። እሱ ከምኡ ከማን ኣሎ ፀገም ኣብ ገሊኡ ኢንዳስትሪ፣ ገሊኡ ኢንዳስትሪ ከዓኒ ሓድሽ ስለ ዝኾነ ጭራሽ ሰብ የብሎምን። ስለዚ ኣብ ሓፂር ግዜ ብሓፂር ኣውስቢልዱንግ ክምህርዎም እዮም ዝደልዩ። መታን 3 4 ዓመት፣ እቲ ቴክኒክ ቀልጢፉ ስለ ዝምዕብል ዘሎ፣ ሰባት ከዓ ሓደሽቲ ስለ ዘየለዉ፣ ሓድሽ ቴክኖሎጂ ስለ ዝኾነ፣ ሓድሽ ስራሕ ስለ ዝኾነ፣ ብዙሕ ካብዚ ሕጂ ዝሕግዙኻ መንግስቲ ዝኸፍሉልካ ከማን ቅድሚ ሕጂ ዘይነበረ ሞያታት እዩ። ቅድሚ ሕጂስ ኣይነበረን። ሕጂ እዩ ዝፍጠር ዘሎ ምዚ ሓድሽ፣ ያ፣ ዲጂታል ኤራ ማለት እዩ። ኤራ ማለት ግዜ ማለት እዩ። ያ፣ ብላቲን ወይ ብእንግሊዝ ብኩሉ፣ ብፈረንሳ ባን ኤራ ይበሃል እዩ። ኣቶ ክስታይ እዩ። ግዜ፣ እቲ ግዜ ሲቕየር ኣሎ ብሓፂሩ ማለት እዩ። ቢልዱንግስጉድሻይን እዩ ዝበሃል። ቢልዱንግስጉድሻይን ከዓ እንታይ ማለት እዩ? ያ፣ ከምዚ ቫውቸር ይበሃል ብእንግሊዝ። እዚ እሳቶም ይኸፍሉልካ ማለት እዮም። እዚ ናይ ጀርመን እዩ። እዚ ዘምፅኦ ዘለኹ እዚኦም ኣጋይሽ እንድሕር ምናልባት ዘይትፈልጡ ንኮይንኩም፣ ግን ኣብ ካልእ ዓዲ ከማን ኣሎ ርግፀኛ እየ። ስለዚ ንስኻትኩም እንታይ እዩ ተውህቦ ናትኩም? ድማ ቴስት ከ ኣሎ። ቅድሚ ሕጂ ከማን ኣብቲ ካልእ ቪድዮ ለጢፈ ኣለኹ። ኣብ ታሕቲ ክልጥፎ ክፍትን እየ ኩሉ ግዜ። ግን ንስኻትኩም ከዓ ሃሰስ ኢልኩም ድለይዎ። በርከ ኣብ ገሊኡ ቪድዮ ይልጥፎ፣ ኣብ ገሊኡ ኣይልጥፎን እየ። ግን ሕጂ እንታይ ገይረ ኣለኹ? ሕጂ እንታይ ወሲነ? በርከ ብዙሕ ግዜ ይሓቱን እቲኦም ሰባት ብኮመንት ኣብ ክንዲ መሊሰ ንሓደ ሰብ ጥራይ ዝምልስ፣ እቲአን ኣገደስቲ ሊንክ ዝብለን ኣብ ኩሉ ክልጥፎ ክፍትን እየ። ንኣብነት ናይ ሹፋ ሓዲገልኩም ነይረ፣ ሰሪሑ ድዩ? ፈቲንኩሞ ዲኹም? መልሲ ኣይሃብኩምንን ኣለኹም። ሓደ ጥራይ መሊስለይ፣ ካልኦት ግን ዝያዳ መልሲ የድልየኒ ማለት እዩ። ስለዚ ምስ ተዓወትኩም ወይ ኣይተዓወትናን ኢልኩም ሕደጉለይ በቲ ሊንክ። በርከት ናይ ሹፋ ሕጂ ንኣብነት ዓመ ዝለጠፍኩዋ ትሰርሕ ነይራ። ሕጂ ግን ሓድሽ ሊንክ ገይሮማ። ኣሎራ እቲ ሊንክ ኣነ ኣይኮንኩን ተጋግየ። እሳቶም ግን እቲ ዌብሳይት ናቶም እንድሕር ቀይሮም እቲ ሊንክ ከዓ ምስኡ ይቕየር ማለት እዩ። ከምኡ ከዓኒ ከምዚ በብዓይነቱ ኣንገቦት ኣምፀልኩም ነይረ፣ ናይ ሞባይል ድዩ ናይ ገለ፣ እሱ ከማን ፈትሽዎ። ቀንዲ ከዓኒ እንታይ ደስ ኢላትኒ፣ እቲኣ ናይ ባንክ ኦንላይን ባንኪንግ እንድሕር ትደልዩ ኮይንኩም ብጣዕሚ ፅብቕቲ ሕስርቲ። ሎሚ ከማን ብካልእ ምክንያት ደዊለሎም ነይረ ንዕኦም፣ ክስታይ ናይ ግድን ኣይኮነን ገንዘብ ክህልወካ ዘለዎ ኣብቲ ባንክ ከማን ማለት እዩ። ባንክ ግብዮን የብሉን፣ ብነፃ እዩ። እዚ ግን ከዓነ ንመን ጥራዩ ፅቡቕ? እቲኦም ናይ ኦንላይን ባንክ ኣንፈት ዘለኩም ማለት እዩ። ጭራሽ ኣንፈት እንድሕር ዘይብልካ ናይ ኦንላይን ወይ ናይ ኮምፒውተር ብዙሕ እንድሕር ዘይትፈልጥ ኮንካ ንዓኻ ኣሸጋሪ ይኸውን ማለት እዩ። ስለዚ እሱ ከዓ ንፈትሽዎ ድሓን በብሓደ ፈትሽዎ። ኣብኡ መዓት ሊንክ ስለጢፈልኩም ኣለኹ። ያ ክስታይ ኣብ ዝኾነ ቪድዮ ክልጥፎ ክፍትን እየ መታን መመሊሱ ሕቶታት ከይመፃኒ። ያ እዚ እዩ ነይሩ ማለት እዩ። ካብዚ ንላዕሊ እኳ ብዙሕ ክብል ኣይደልን እየ ብዛዕባ እዚኣ። ኣብቲ ሊንክ ትረኽብዎ ኢኹም። እዚኣ ጎ ማስተር ስኩል ፈትሽዋ ኢኹም። ንዓኹም እንድሕር ዘይጠቐመኩም ንኻልእ ሰብ ናይ ቴክኒክ ዝፈቱ ስደዱሉ ኢኹም። ማለት ስኒ ከምዚ ጌርና ጥራይና ከዓ ክንዓቢ ንኽእል ወይ ድማ ያ እቲ ኢንፎርሜሽን ቀልጢፉ ነቲ ዘድልዮ ክበፅሖ። ምናልባት ሕጂ መሊሰ ከኣትው እየ፣ ግን ዓይነይቲ ኣርእስቲ እንድዒ ብዙሕ ኣርእስትታት እንድዩ ዘለኒ ክፍትሽ እየ እሞኒ። እንዳን ቤኩክማ ቴንክ ዩ የቐኒለይ ክሳብ ሕጂ ምሳይ ምፅናሕኹም። ምናልባት ክምለስ እየ ከይነውሕ እዚ ቪድዮ። ቴንክ ዩ የቐኒለይ።